سلام كمي تعلو كبرات تختاتلتو جرى ميديا قدجم بشكليتا كسور حد الرئي أبعرف تسلت سنح كاوت أي علتاو زيناتات عالمن إيرفان حيزولكم مزيلغو عابزين لومي فلام زينانا بزعباتهم لومي كم سفوت حست حبره نعسر شمونتا عمتات أفك أيد تسعنحو زيقاتاتن بريزدنت إساس تقبلهم عسر تغلتقاش مراحي إثيوبيا زوسدو تريج صفعيت كاب أمريكا أب كتما مقالة زقات أما حيال نوتقون أدما سراويتن حدش إقرا جرمانين كالين حيزولكم مزيلغو كسام موداتا سابسكرايب لايك እንዳገበርኩም ክትከታተሉ ብክብሪ ይዕድም ብፍላይ ጅምር ከተብሉ ላይክ ምግባር አይትረስዑ ሰናይ ምክትታል ጥዑም ብስራት ካብ ኣስመራ ንዓስር ሸሞንተ ዓመታት ኣብ ትሕቲ ቀይዲ ዝፀንሑ ዜጋታት ሎም ሓሙስ ከም ዝተፈትሑ ብመገዲ ኣባላት ስድራ ቤቶም ተሓቢሩ እዞም ዝተፈትሑ 13 ሰባት ኮይኖም ቅድሚ 18 ዓመታት ዝተኣስሩ እዮም ገለ ካብኣቶም ኣብ ፖሊስ ኤርትራ ላዕለዋይ ሓላፍነት ዝነበሮም ከም በዓል ኮሎኔል ሶሎሞን ብርሃነ መምሕዳርን ፋይናንስን ፖሊስ ኤርትራ ዝነበረ ኮሎኔል ኣስመሮም ገብረወልዲ ሓላፊ ምክልኻል ገበን ዝነበረ ኮሎኔል ጎይቶኦም በኺት ሓላፊ ገበን መርመራ ዝነበረ ነጋዳይን ኦሎምፒካዊ ተቀዳዳማይ ብሽክሌታን ዘርጋብር ገብረ ህይወት ኢንጂነር ዳዊት ሃብተማርያም ምስሓው ጆሜትራ ማቴዎስ ሃብተማርያም ከም ዝርከብዎም እቲ ፀብጻብ ይሕብር በዚ ኣጋጣሚ ንኩሎም ዝተፈትሑን ስድሮኦምን እንኳ ሓጎሰኩም እንዳበልና ዝተረፉ ብዝተፈላለየ ምክንያት ዝተኣስሩ ወገናት ከዓ ኣካል እዚ ናይ ምሕረት ፍርዲ ክኾኑ ዝመፅእ ዘሎ ናይ 2026 ሓድሽ ዓመት ህዝቢ ኤርትራ ሕልፊ ዝኾነ ግዜ ተሓጊሱ ዘሕልፎ በዓል ክኸውን ንምነ ፕሬዚደንት ኢሳያስ ኣፈወርቂ ሎሚ ሓሙስ 12 ኣምባሳደራት ተቐቢሉ ኣዘራሪቡ لوم حمس علت 4 تحساس بريزيدنت إساس أفورقي ناي حموش قومتي أمباسادراتن شوعتة تنكساستي أمباسادراتن ورقة سراح أما قبلي أجاش دندن تركيبو كابز يوم أتم قومت أمباسادرات أزم سعويوم أمباسادر نكسنا سعود عرب أمباسادر ريبابليك إيطاليا أمباسادر فيدراسيون روسيا أمباسادر ريبابليك سودان كمون لؤغ حبرة أوروبا بقدم تختلهم نايتهم شوعات تنقص أمباسادرات كا نايزن سعبها كراتهم أمباسادر كومنولث أستراليا أمباسادر ريبابليك بولند أمباسادر إسلامويت ريبابليك موريتانيا أمباسادر ريبابليك زامبيا أمباسادر ريبابليك كوت ديفور أمباسادر ريبابليك رواندا كمون أمباسادر ديمقراطية سوشياليست ريبابليك سريلانكا نيوم أتم أمباسادرات كاب ناتهم مرحت هجرات منقصتهم نا بريزيدنت إساس أفورقي ناي سناي ديديس ملختي أم حلاليفهم كلتا أوز زمدناتات محزنتن تحبارن أمونغو هاقورومن إيرفان زيادة نمددلال زأتووق قالن مبتعان دمه أم حلاليفهم أكال زينا عدد بريزيدنت إساس أفورقي نا بورت سودان بوزحات تنتنتي بوليتيكا أرنا أفريقيا فوليد أما ترخيبو أر استات كون جمير الله اتلعلي 6 كيلومتر بمكينة وقعيزو أبورت سودان زبتحي بريزيدنت إساس كاب بزحات سودانوين فولي فقرن مسكناني وحيزلو أب ساعتو خا الجزيرة تركبن عبيت معكران زينا أب لعلي بريزيدنت إساس فتنا أطلت كم استخايدن أب اسمراون علوا من قصة كم استخايدن كحبرا خلوا ناي بلتقنا ناي ميديا سراويت كا نتحق نزينا برو زينا كان بدبدو خمزو علو هاي الساعن تمار روبع جن عزازد عمل سريع بقالو أب لعلي بريزيدنت إساس استخايدة ناي قسلت فتنا كم زينا برو يحبيرو لوم ها كبي بس جميرا بركز بلا معكنا زينا نترجمن أقداسنتن عدة بريزيدنت إساس أب سودان كتنتنا وعلان بي بي سنة عدة بدقيق كابستنتنا معكنا زينا خوينا علامات مقشا أمونغو كلتين هاقرات نتسأل حركب ماليسو زوترون أقداس من لواتنا حابريتان سليان تقايدو كخون كمزغ إلى تنتنا إذا كان في لون كله جرمن قبل علتي بجنرال حمدان دقالو زمراح دعم السريع بسبل سمزفلت وتعدروا حيل السودان حادش إكدا كم زنبرت بمجدي نايوت أقودات من الصراحة بيرا أبتت مال ستوها بمجلتي اتهاكر دعم السريع قبل علنو تأها زيقاتات بزقبورو قتلة عامتن بتوسخون ندميت كم مسارح بكينات بمتقامو زي سعبة إكدا مخانو حبيرا بزي كازون اتي مينيستر أفسران كلو نزغل ناي كلتا وغانات منغستي كمزي قبل أفليتو اتي نمعرباو كفال سودان بمحاز آزيون بزحات سلاموان سبات أما أطهال معماتن كمزر كبزغلات دعم السريع أبزغزي حلف زغون أوان كاب إمارات عرب بمقدي إتيوبيان لبيان فولي حاجزات يقبر اللو خمزر لا يفلت كابزو وطاون أمعرب إتيوبيا نعوز حقوز وتهدرات أفريقيا السلطنولو حدش معسكر بمو ولا إمارات كمستغفته وقعاو كمزغون يفلت
መራሒ ኢትዮጵያ ከቢድ መጠንቀቕታ ከም ዝተዋሃበት ሓቢሩ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ምስ መራሒ ኢትዮጵያ ናይ ቴሌፎን ርክብ ከም ዘካየደ ቤት ጽሕፈት ናይቲ ሓላፊ ሓቢሩ። እዚ ይኹን እምበር እቲ ዝተኻየደ ናይ ቴሌፎን ርክብ ኣብ መንጎ ማርኮ ሩቢዮን መራሒ ኢትዮጵያን ብወገን ኢትዮጵያ ዝኾነ ይኹን መግለጺ ኣይተዋህበሉን። ቤት ጽሕፈት ናይቲ ላዕለዋይ ሓላፊ ኣሜሪካ ግን ብዛዕባ ሰላም ቀርኒ ኣፍሪቃ ዝምልከት ርክብ ከም ዘካየዱ ብምሕባር ጥራይ እዩ ዛዚሙ። ከም ዝፍለጥ መራሒ ኢትዮጵያን ማዕከናት ዜንኡ የትረፍ ንወግዓዊ ርክብ ኣሜሪካን ኢትዮጵያን ንማንም ቀንጢ መንጢ እውን እንተኾነ ኪኖቲ ዝተባህለን ዝተገብረን ከሽኖም ብምቕራብ ኣብ ኩሉ ናይ ማዕከናት ዜና መንገድታት ፍለጡልና ከም ዝብሉ ይፍለጥ። ኣብዚ ጉዳይ ናይ ማርኮ ሩቢዮ በፂሖም ምጽቃጦም ከዓ ክሰምዕዎ ዘይደለዩ መጠንቀቕታታትን መልእኽትን ከም ዝተቐበሉ እዮም ብዙሓት ናብ ፖለቲካ ኢትዮጵያ ቅርበት ዘለዎም ተንተንቲ ዝሕብሩ። ተቃዋምቲ ናይ መንግስቶም ዝኾኑ ገለ ኢትዮጵያውያን ኣብይ ኣሕመድ ካብ ኣሜሪካ ብመገዲ ማርኮ ሩቢዮ ከቢድ ጽፍዒት ከም ዝተቐበለ እዮም ዝሕብሩ ዘለዉ። ነቲ እቲ መራሕን ልሳናቱን ዘይኣመሎም ትምሕቲ ምባሎም ከዓ ከም ጭብጢ የቕርብዎ ኣለዉ። ናብ ካልእ ዜና ምስ ንሰግር ርእሰ ከተማ ትግራይ መቐለ ኣብ ከቢድ ወጥሪ ናይ ሰራዊት ኣድማን ከበባን ተጸሚዳ ውዒላ። ብተወሳኺ እውን ጠንቁ ዘይተፈልጠ ሓያል ነጥቂ ኣብታ ከተማ ተሰሚዑ። ጠንቂ ኣድማኦም ደሞዞም ኣብ ግዚኦም ብዘይምርካቦም ዝሓበሩ ኣባላት ሰራዊት ትግራይ ንቤት ጽሕፈት ናይ ጀነራል ታደሰ ወረደ ከቢቦም ከም ዝውዓሉ እዩ ተሓቢሩ። እቶም ኣባላት ሓይልታት ጸጥታ ዕጥቁኹም ኣራጊፍኩም ናብ ኣዳራሽ ህንፃ ግዚኦም ምምሕዳር ትግራይ እተው ተባሂሎም ኣብ ውሽጢ እቲ ቤት ጽሕፈት ምስ ሓላፍ ቤት ጽሕፈት ሰላምን ጸጥታን ትግራይ ጀነራል ፍሳሐ ኪዳኑን ካልኦት ኣዘዝትን ይዘራረቡ ከም ዘለዉ እዩ ዝግለጽ። እቲ ተፈጢሩ ዘሎ ወጥሪ ገና ይቕጽል እኳ እንተሎ ኣብቲ ከባቢ ዘሎ ንቡር ምንቅስቓስ ናይ ህዝቢ ከም ቀደሙ ከም ዘሎ ግን ተፈሊጡ ኣሎ። ኣብ ዝሓለፈ ኣዋርሕ ኣብቲ ናይ 2 ዓመት ኩናት ከቲቶም ዝቆሰሉን ብሂወት ዝድሓኑን ኣባላት ንመነባብሮኦም ዝምልከት ጠለባት ከቕርቡ ምጽንሖም ይፍለጥ። ሎሚ ንጎ ከዓ ገለ ኣባላት ሓይሊ ጸጥታ ትግራይ መሃያን ካልእ ደገፍን ደንጉይና ብዝብል ምስ ዕጥቆም ንህንፃ ግዚያዊ ምምሕዳር ትግራይ ከቢቦም። እቶም ዕጡቃት ካላሽንኮቭን ዶሽካን ዝርከቦም ሙሉእ ዕጥቂ ሒዞም ካብ ርሑቕ ከባቢታት ዝመጹ እዮም። ብሰንኪ ኩነታት ድማ ናብ ቤት ጽሕፈት ግዚያዊ ምምሕዳር ትግራይ ዘምርሐ መገዲ ተዓጺሩ ፊዱ። ናይ ቀረባ ኣዘዝቶም ከዘራርቦም ከተፈተኑ እቶም ላዕለዎት ኣዘዝቲ ይምጹልና ከም ዝበሉ እውን ምንጭታት ሓቢሮም። ድሒሩ ምስ ሓላፊ ቤት ጽሕፈት ሰላምን ጸጥታን ትግራይ ጀነራል ፍሳሐ ኪዳኑ ከምኡውን ምክትል ፕሬዚደንት ግዚያዊ ምምሕዳር ትግራይ ኣቶ ኣማኑኤል ኣሰፋን ካልኦት ኣዘዝቲ ሰራዊትን ተረዳዲኦም እቲ ተዓጽዩ ዘርፈደ መገዲ ኣጋፋዱ ተኸፊቱ። እዚ ከምዚ ኢሉ እንከሎ ኣብታ ብሰንኪ ኣድማ ገለ ኣባላት ሓይልታት ትግራይ ኣብ ወጥሪ እትርከብ ከተማ መቐለ ሎሚ ሓሙስ ሓያል ነጥቂ ተሰሚዑ። ጠንቂ ናይቲ ዝተሰምዐ ነጥቂ እንታይ ምዃኑ ዛጊት ብንጹር ኣይተረጋገፀን። በቲ ምፍንጃር ኣብ ሰብ ዝበፅሐ ሓደጋ ከምዘየለ እኳ እንተተሓበረ እታ ከተማ ግን ክሳብ ሕጂ ካብ ስግኣት ናይቶም ኣብ ኣድማ ዘለዉ ሰራዊት ከምዘይተለቐቐት ይፍለጥ። ብሰንኩ ከዓ መደበራት ቴሌቭዥን ገለ ቤት ጽሕፈታትን ኣብ ትሕቲ ቁፅጥር ናይቶም ዕጡቃት ንኸይወድቕ ብዝብሉ ምክንያት ኣብ ትሕቲ ጽኑዕ ሓለዋ ኣባላት ፖሊስ ይርከብ። ክቡራት ተኸታተልተይ ናይ ሎሚ መደብና ነዚ ይመስል። ብዘቕረብኩልኩም ትሕዝቶ ዓጊብኩም ክትኮኑ ተስፋ ይገብር። እዛ ቻነል ንምዕባያ ግን ሳብስክራይብን ላይክን ክትገብሩለይ ደጊመ ምሕፀነኩም። ኣብ ዝቕፅል መደባት ብሰላም ይራኽበና። ሰሰናዩ